አቶ ጌታቸው ረዳ ፕሬዝዳንት ጊዜያዊ መምህዳር ትግራይ ክቡር ሌተናል ጀነራል ጻድቃን ገብረትንሳኤ ምክትል ፕሬዝዳንትን ሓላፊ ካቢኔ ሴክሬታሪያት ዘይምእኹል ምሕደራን ዴሞክራታይዜሽንን ዝኸበርኩም መራሕቲ ሃይማኖት ዝኸበርኩም አባላት ካቢኔ ዝኸበርኩም ካብ ላዕለዋይ ቤት ፍርዲ ካብ ቢሮ ፍትሒ ካብ አካላት ጸጥታን ፖሊስን ካብ ፖለቲካዊ ውድባት ከምኡ ድማ ፍሉያት ዕዱማት አመራርሓ ሚድያ ሲቪክ ማሕበረሰብን ከምኡ ድማ ካብ ዩኒቨርሲቲታት ዝተወከልኩምን ካልኦትን ክቡራትን ክቡራንን እዚ ኣብ ጊዜያዊ ምምሕዳር ትግራይ ብካቢኔ ሴክሬታሪያት ዘይምእኹል ምሕደራን ዴሞክራታይዜሽንን ዝተዳለወ ዋዕላ ሕጋዊ መሰረትን ሓላፍነትን ጊዜያዊ ምምሕዳር ትግራይ ዝምልከት እዩ። እዚ ዋዕላ እዚ መቐፀልታቲ ኣብ ዝሓለፈ ሰሞን ዝተጀመረ ኣብ ግደ ሚድያ ዘውግዐ ዋዕላ እዩ። ሎማዓንቲ ድማ በቲ ንሪኦ ዘለና ኣርእስቲ መድረኽ ክቐፅል እዮም እሞ ቅድሚ ናብቶም ነጥብታት ምስጋርናን መርሃ ግብርና ምልላይናን ከምቲ ኩሉ ግዜ ንገብሮ ንድሕሪት ምልስ ኢልና ሰማዕታትና ብምዝካር ኢና እቲ መርሃ ግብሪ ንጅምሮ እሞ ኩላትና ከካብ ዘለናዮ ንተንስእ። ሰማዕታትና ንዘክር ንበሩልና ጊዜያዊ ምምሕዳር ትግራይ ካቢኔ ሴክሬታሪያት ዘይምእኹል ምሕደራን ዴሞክራታይዜሽንን ኣብ ዝሓለፈ ሰሙን ኣብ ሚድያ ዘተኮረ ዕዉት ዋዕላ ኣሳሊጡ ምንባሩ ዝዝከር እዩ። ከም መቐፀልታ እቲ ሒዝዎ ዘሎ ትልሚ ድማ እንሆ ሎማዓንቲ ኣብ ሕጋዊ መሰረትን ሓላፍነትን ጊዜያዊ ምምሕዳር ትግራይ ዘተኮረ መድረኽ እዩ ተዳልዩ ዘሎ። ከምቲ ዝፍለጥ ጊዜያዊ ምምሕዳር ትግራይ ካብ ዝሓዞም ዓበይቲ ዕማማትን ኣጀንዳታትን ሓደ ኣብ ዝቕፅል ዝካየድ መረፃ ዕዉት ንምግባር ምስራሕ እዩ። ስለ ዝኾነ እቲ መረፃ ምስ ቀረበ ዘይኾነስ እቲ ህዝቢ እኹል ኣፍልጦ እኹል ምድላው ገይሩ ኩሎም ፖለቲካዊ ውድባት ዝብልዎን ዘለዎም ፖሊስታትን ሰሚዑ ዕዉት ዝኾነ መረፃ ንኸካይድ ካብ ሕዚኡ ምድላው ምግባር እዩ። ኣብ ዝተፈላለዩ ቦታታት ምስ ዝተፈላለዩ ኣካላት ዝግበር ዘተ እዩ። ሎሚ ኣብ መቐለ ተጀሚሩ ኣሎ። ኣብ ካልኦት ዞባታት በብደረጅኡ ዝተፈላለዩ ኣጀንዳታት እናተለዓሉ እዚ ዘተ ቀጻሊ ዝኸውን እቲ ዘተ ክልተ መልክዕ እዩ ዘለዎ። እቲ ሓደ ልክዕ ከምቲ ሕዚ ዝግበር ዘሎ ኣብ ፍሉይ ኣጀንዳታት መሰረት ብምግባር ወይ ድማ ቴማዊ ዛዕባታት ብምምራፅ ዝካየድ እዩ። እቲ ካልኣይ ድማ ፖለቲካዊ ውድባት ዘለዎም ኣብ ጉዳይ ፖሊሲ ዘለዎም ኣንፈትን ዕላማታቶምን ዝከራኸሩሉን ዝገልጹሉን መድረኽ ምድላው እዩ። ስለዚ በዚ ቴማዊ ዛዕባ እዩ ተጀሚሩ ዘሎ። ኣብ ቀጻሊ ድማ ከምኡ ንዝቕፅሉ በብሰሙኑ ከምዚ ዓይነት መድረኻት ክህልው እዮም እሞ እዚ ናይ ሎሚ መዓልቲ መድረኽ ተሰናዲኡ ዘሎ ሕጋዊ መሰረትን ስልጣንን ጊዜያዊ ምምሕዳር እንታይ እዩ ኣብ ዝብል መጽናዕታዊ ጽሑፍ ወይ ድማ ጽሑፍ ዘቕርቡ ምሁራት ክህልውና እዮም። እዞም ምሁራት እዚኦም በቐሊሉ ሓደ መጽሓፍ ኣገላቢጦም ዘይኮነ እዚ መጽናዕቲ ዘቕርቡልና ወይ ድማ እዚ ጽሑፍ ዘቕርቡልና ካብ ህይወት ተመክሮም ህዝቢ ትግራይ ካብ ዝሓለፎ ተጋድሎ እንታይ ነይሩ ናበይ ክኸይድ ይግባእ መሰረት እዚ እቲ ጊዜያዊ ምምሕዳር እንታይ እዩ ክሰርሕ ተጣይሹ እንታይ ክሰርሕ ኣለዎ ንቐጻሊ ዕማማቱ ዝምልከቱ ጽሑፋት ከቕርቡልና እዮም። እቲ ጽሑፍ ምስ ቀረበ ዘተ እዩ ክቕፅል ኣብ መንጎኡ ናይ ሻሂ ዕረፍቲ ክህልወና እዩ። ኣብዚ ዘተ እዚ ኩለኹም ኣብ ዘለኹም ኣካላት ንጡፍ ተሳትፎ ክትገብሩ ትፅቢት ይግበር። ኣብ መወዳእታ ኣብዚ ሆቴል እዚ ዝተዳለወ ምሳሕ ተኣንጊድና ኢና ክንፈላለ
ስለዝኾነ ኣብ ናይ ቅድሚ ቀትሪ ዘሎ ግዜ እዩ ክውዳእ ማለት እዩ እሞ እዚ ከምዚ ኢሉ እቲ ፕሮግራም በቲ ዝሓሰብናዮ ክኸይድ ምእንታን ብፍላይ ድማ ኣብቲ ዘተ ብመሰረቱ ዝተቐመጠ ግዜ ሓሳብኩም እትህብሉ ዕድል ስለዝህሊ በዚ መንገዲ ክትዳለው ንሕብር بمسارات مرها جبرنا مبار كبر أتو جيتاشو ردا بريزيدنت جيزياوي من محدار تجراي نابزي نام مدرخ متيوم علامة زو على زملكة حساب كون يوم أتو جيتاشو ردا نام مدرخ سني لين كور لسنا جنرال ساركان قورن سام مكتل بريزيدنت كزياوم محدار تقراي كوران نهيمانوت مرحتي عبيت عدي وكلت بوليتيكا والدبات كورات غايش انا كوع مخفتي خسم معي مصي حصر زباله مخفتي نايزو على علامه بدم زغلص مسله زونه ناو زرزريات وانا جن ابز مدرخزي بحلف سمون مستجمره اب استمرصو ጭብጥታት ቲማት ኢንፎርምድ ዝኾነ ምይይጥ ንምግባር ዘኽእል ካብ ብዘረባ ንሰምዖም ካብ ቦረ ንሰምዖም ካብ ብጭርሖ መልክዕ ንሰምዖም ላዕሊ ግዜ ወሲድና ሓሳባትና ወዲብና እንታይነቶም ንትግራይ ዘለዎም ረብሓ ንትግራይ ቀጻሊ ጉዕዞ ዘለዎም ምቹውነት ወይ ዘይምቹውነት ተረዲእና ኢንፎርምድ ዝኾነ ኣብ ፍልጠት ተመስረተ ኣብ መረዳእ ተመስረተ ውሳነታት ክንውስን ዝሕግዙና ጭብጥታት ኣብ ዝመድረኽ ዝምቕራቦም ልዕሊ ኩሉ ኣብ ትግራይ ሕዚ ተፈጢሩ ዘሎ ዘይተረጋግዐ ፖለቲካ በተወሰነ ደረጃ ክረግዕን በተወሰነ ደረጃ በተመሳሳሊ ቋንቋን በተመሳሳሊ መረዳእ ክንዘራረብን ዘኽእለና ዕድል ስለ ዝፈጥር ትክክለኛ መድረኽ እዩ ዝብል እምነት ኣለኒ በጋጣሚ ለማዓንቲ ዝተልዓለ ርእሲ ብዙሕ ዝዝረበሉ እውን ስለ ዝኾነ ንኣና ቀጥታ ዝምልከት ስለ ዝመስል እውን ኣብዚ ናይ እውን ጻድቃን እውን ቀጥታ ዝምልከት ስለ ዝመስል ነቲ ካቢኔውን ዝምልከት ስለ ዝመስል ብዙሕ ክዛረበሉ ይኽእልን ግን ኣብዚ ዙርያ እዚ ዘሎ ብዙሕ ዓይነት ደንገርገራት ክሊር ንምግባር እዚ መድረኽ ዕድል ይፈጥር ጥራሕ ዘይኮነስ ትባዕሉ እቲ ግዝያዊ ምምሕዳር ዝተፈጠረሉ ዕላማን ዝተፈጠረሉ ኩነታትን ልዕሊ ኩሉ ግን ዘቐመጦም ዕማማትን ምፍጻም ዝገጠምዎ ሽግራት ጥራሕ ዘይኮነስ ቀጻሉ ዝሓፀረ ግዜ ስራሕቲ ወዲኡ ናብ ህዝቢ ተመረፀ መንግስቲ ከረክብ እንተዳ ኮይኑ ወይ በዚ ዙርያ ዝለዓሉ ደንገርገራት በዚ ዙርያ ዝለዓሉ ትክክል ዝኾኑን ዘይኾኑን ሓሳባት ብዝተወደበ መንገዲ ክንቃለሶም ወይ ድማ ክነተኣናግዶም እንተዳ ኮይና ኣብዚ ጉዳይ እዚ ዘለና ኣረዳድኣ ኣብ ሓቅን ኣብቲ ሕጋዊ መሰረትን ዝተመስረተ ምዃኑ ምርግጋጽ ዓብዪ ትርጉም ኣለዎ ዝብል እምነት ኣለኒ ብናተይ እምነት እዚ መድረኽ ካልኣይ መድረኽ እዩ ቀጸልቲ ኣብ ብዙሕ ናይ ትግራይ ረብሓ ዘድሃቡ ጉዳያት ርእስታት ተላዒሎም ኣብ ኩሎም መድረኻት ኩሎም ዓይነት ተሳተፍቲ ሓሳቦም ዘቕርብሉ ኣብ መወዳእታ ግን ሕዚ ካብ ዘለና ደንገርገር ምውፃእ ጥራሕ ዘይኮነስ ሕዚ እውን ዘይዓመምናዮም ዕማማት ኣለዉ ሉኣላዊ ግዝኣተ ምርግጋጽ ህዝብና ናብ መረበቱ ክምለሰ ምግባር ልዕሊ ኩሉ ግን ትግራይ ናብ ዝተማልአ ፖለቲካዊ ኩነታት ክትምለስ ትኽእለሉ መሰል ዓርሰ ውሳነ ኣብ ዝተማልአ መንገዲ ተረጋግፀሉ ኩነታት ንምፍጣር ዘኽእለና ዓቕሚ ኣብ ምትእኽኻብ ናይ ባዕሉ ኮንትሪቢሽን ክህልዎ እዩ ዝብል እምነት ኣለኒ ከምቲ ዝተባሃለ ኣብዚ ኣብ ጽንዓት ተመስረተ ሕማቕ ይፀብቕ ነፃ ኮይና ሓሳባት ብምሽርሻር ካብ ስምዒትን ካብ ገለን ወፂና ኣብ ፍልጠትን ኣብ ምይጥን ተመስረተ ምርድዳእ ንወፅዐሉ መድረኽ ክኸውን ዘለኒ ትፅቢት ክገልጽ ደሊ እቲ መጽናዕቲ ቀሪቡ ኣብ ዝግበር ምይይጥ ኣብዚ ዙርያ ዘለዉ ደንገርገራት ክሊረ ምግባር ዓብዪ ኣስተዋፅኦ ክገብር እዩ ዝብል እምነት ኣለኒ ካብ ኩሉ ላዕሊ ካብቲ ናይ ሎማዓንቲ ቲም ላዕሊ ኣብ ቀጸልቲ መድረኻት ዝለዓሉ ኣብ ናይ ትግራይ ሕዚ ወቕታዊ ኩነታት ዘለና ሽግራት ንምፍታሕ ናይ ባዕሎም ኣስተዋፅኦ ክገብሩ ዝኽእሉ ቴማታት ምምራፅ ናይ ኩሉ ተሳትፎ ዘድሊ ምዃኑ ይርድአን እዩ ስለዚ ናይ ሎም መድረኽ እውን እንተኾነ በዚ መንፈስ እዚ ክግበርን
نتزاد الوصية كركب زلنا تثبيتن زلنا تسفان كجلس للي هذون عوت ميت يقبر يخون لنا قصالي بزحشة قداي كاب سيلف سيرفينج مثل أجندة وصينا ناو خالوت كله تجراي زو كله تجراي زحوس أجندة أيو حزلنا لغنتات بتخكلون كابتشر سلز جبر قالوت أو راح تجراي مسيرة جورو رئيستاته نال علناون كمن ما يتزلنا تسفان أمناتن كجلس للي كبرن موجس سمعتاتنا غنيلي